እኛ ጦርነት የምንፈልግ ሰዎች ቢሆን ኖሮ ከፕሪቶሪያ በኋላ ህወሓት የሰራቸው ትንኮሳዎች እምቢባይነቶች በቂ ናቸው ወደ ጦርነት ለመግባት በቂ ከበቂ በላይ ከሻዕቢያ ጋር ጽምዶ ብሎ ቦርደር ሰብሮ መሄድ እኮ ጸረ ህገ መንግስት ነው። ተፈናቃይ አለቅም እነን ተሸክሞ ካልገባ ማለት እኮ ጸረ ህገ መንግስት ነው። ጸረ ፕሪቶሪያ ነው። ጸረ ፕሪቶሪያ ነው። ዲዲአር ወጣ ወታደር መመለስ እኮ ጸረ ፕሪቶሪያ ነው። ሕጂ እቲ ናይ ብልጽግና ካድረታት ሸር ዝገብርዎ ዘለዉ እዩ ነቲ ኩናት ከም ዘይደልይዎ ብሓፈሻ እዚ ሕጂ ዝካየድ ዘሎ ኩናት ክካየድ ዝቐነየ ኩናት ድማ ናበይ ገጹ ይኸይድ ኣሎ እንታይ ይበሃል ኣሎ ብዛዕባ ውስጥ ከስምዑ ጭት ስዒቡ እዋናዊ መብርሂ ሂቡ ዝነበረ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ሰራዊት ካብቲ ከባቢ ክወፅእ ምእዛዙ ስዒቡ ዳግም ሓፂር መብርሂ ብጽሑፍ ኣማሲሉ ለቒቐላ ሰራዊት ካብ ኣትይዎ ፀንሐ መሬቱ ጸለምቲ ክወፅእ ምግባር ተቃውሞታትን ነቐፊታትን ኣብ ልዕሊ ፕሬዚደንት ታደሰም እናዓበይ ዝኸይድ ዘሎ ኮይኖም ዘላቒ መፍትሒ ሰላማውን ፖለቲካውን ብዝኾነ ኣገባብ ተመዛበልትን ግዛእታዊ ሓድነትን ትግራይ ናብ ዝነበረ ክምለስ ምግባር ኢለሎም ኣውናዊ መግለፂ ጊዜያዊ ምምሕዳር ትግራይ ተባሂሎም ብቤት ጽሕፈት ፕሬዚደንት ማሊ ኣማሲሉ ኣብ ዝተዘርግሐ መግለፂ ጊዜያዊ ምምሕዳር ትግራይን ኣብ ትግራይ ዘላቕን ነባርን ሰላም ክረጋገጽ ዝኽእል ተመዛበልቲ ወገናት ውሕስኖም ተሓሊም ናብ መረበቶም እንትምለሱን ሕገ መንግስታዊ ወሰን ትግራይ እንትረጋገጽ ንምዃኑ ገሊጾሎም እዚ መሰረታውን ብሕታውን ድጉ بتعم بوردتني يا أخا ده سورده بتعم بوردتني يا أخا shame on you by the way هذا سورده بتعمي محفري أخا زعما DDR كتزارب من لهم أنت بتقرأ تلفزيون وسيخة إيكهاب resign جيركا نا وتهدراو مريحنا في مسيرك خير نفتاون براءة بوليتيكا ناتك يكون أيتردد كان بوليتيكا بتعم محفري أخا by the way ما راح يخوينه على ساعة زيو ኣብ ትግራይ ዘሎ መሪሕነት ማለት እዩ ታደሰ ወረደ ከም ግዚያዊ ምምሕዳር ቃለ መሕተት ዘይኮንካ ትህብሲ ንተን ሚድያታት ኣብ ትግራይ ዘለዋ ኩለን ዕድመ ጌርካ ፀዊዕካ መፂኻ ፌደራል መንግስቲ ንብሎ ዘለና ናይ ብልፅግና ኦሮሞ መራሒ ኣብ ህዝቢ ትግራይ ጨፍጫፍ ብድሮን ጠጠወብን ሓደ በረራ ኣየር ጠጠው ኣቢልካዮ ዘለኻ سنة سرعات جيركا نابوتو ملصو خلته سالساي حزب تግራይ 5 ዓመት ዕፅዋን ክባን ይኣኽሎ ባንክታት ሂዝጠጠው ቢልካ ዘለኻ ቅርሺ መገዛ ቅርሹ ከም ደስቱ ከም ቃሕ ዝበሎ ጊዜያዊ ምምሕዳር ትግራይ ብጥብቂ ሓክውንን ንምግባርን ብሓፈሻ ታደሰ ወረደ ምናልባት ኣብ ብዙሕ ፖለቲካ ናይ ትግራይ ብዙሕ ምእታው የድልን እዩ ከም ኣካይዳ ማለት እዩ እምበር ኣወል ስዒድ እኮ ነጊርዎም ነይሩ እዩ ኣወል ስዒድ ታደሰ ወረደ ተልእኾ ዘለዎ ሰብ ምዃኑን ተልእኾ ናቱ ድማ ንትግራይ ኩሉ ግዜ ኣብ ድራማ ንኽትነብር ኣብ ሜይን ኢሹ ፎከስ ክትገብር ከም ዘይትኽእል እናፃወትካያ ወይ እውን ካብቲ ሜይን ኣጀንዳ እናዕለኻያ ክትከይድ ኣለካ ዝብል ዘረባ እዩ ብሓፈሻ እቲ ዘረባ ናቱ ኣነ ክሰምዖ ፀኒሐ ዝተሓዝ ዘረባ ይነበሩ ሰዓትን ፈርቓን ገለ ዝኸውን ገለ ካብኡ ክቆርፅ ኢለ ገለ ሰምዐስ እቲ ሕቶ ኣዝዩ ፅቡቅ ሕቶ ይህተት መልሲ ግን ሳክት ወላ ሓንቲ በቃ ስቂልካ ፅንፅዋይ ታሪክ ገለ መለ ስለዚ ኣብዚ እዋን እዚ እቲ ኩነታት ናይ ትግራይ ኣንክላሪቲ ኣለዎ እዚ ከምዚ ኢሉ እናሃለወ እቲ ህወሓት ተቐላጢፉ እውን ምስቲ ናይ ህወሓት ናይ መን ኢኻ ትብሎ እንታይ ሽሙ ፃውዒት እውን ተቐቢሉ ኣሎ ናይ ኣፍሪካን ዩኒዮን ኮል ቀልጢፉ እዩ ተቐቢልዎ ንምትግባሩ እንታይ ክግበር እዩ ናበይ ክኸይድ እዩ ካልእ ኣርእስቲ ኮይኑ ግን ነቲ ኣፍሪካን ዩኒዮን ዝገበሮ እቲ ውግሲ ጠጠው ክብል ከም ዘለዎን ምርድዳእ ክግበር ከም ዘለዎን እስካሌሽን ጠጠው ክብሉ ከም ዘለዎም ዝገልፅ ሓበሬታ ዝሃበ ተቐቢልና ኢና ብምባል ናብቲ ኔጎሲዬሽንስ ክቐርብ ከም ዝደሊ ገሊፁ እቲ ህወሓት ኦልሬዲ ስለዚ እቲ ኩናት ይኹን እቲ ካልእ እንታይ እቲ ነገር it's not clear for me ክሳብ ሕጂ ንጹር ኣይኮነን ንዓይ To the Eastern Nation, your trusted source for just as many believed the guns had fallen permanently silent in northern Ethiopia, a new signal has emerged from Tigray, not from the battlefield, but from a signed and stamped letter. After weeks of silence amid renewed tensions, TPLF chairman Debretsion Gebremichael has spoken publicly for the first time, sending a formal message to the African Union that carries weight far beyond words. The letter does not announce war.
It announces readiness for dialogue, readiness for African Union mediation, and readiness to return to the table under the Pretoria Peace Framework. But it comes at a moment when reports of fresh drone strikes and rising anxiety inside Tigray threaten to undo the fragile calm established after the devastating conflict that ended 3 years ago. Debretsion Gebremichael, chairman of the Tigray ሕጂ እቲ ካብ ዶክተር ደብረጽዮን ዝተበገሰ ጽሑፍ እንዲሁ እዚ ኩናት ናይ ጸለምቲ ዝበሃል ዝነበረ እንታይ ክገብር ተጀሚሩ what was the goal እንታይ ነይሩ እቲ ዕላማ ድራማ ነይሩ ዝብሉ ሰባት ኣለዉ ተዋስኦ ነይሩ ንዝተፈላለየ ሓይልታት በዓላቶም ንዝተፈላለየ ዕላማታት ዝገበሩ ወይ ይብሉ ብወገን ኣምሓራ ነቲ መሬት ንትግራይ ንምርካብ ዝገበሩ ነይሩ እቲ ፌደራል እዮም ዝብሉ በቲ ካልእ ድማ እቲ ህወሓት እውን ገለ ካብቶም ስፔኩሌት ዝገብሩ እቲ ህወሓት እውን ኣፈራሪሁ ነቲ ሕብረት ኣፍሪካ ይኹን ካልኦት ስቴክሆልደርስ ወይ እውን ጋራንቶርስ ኣተግበርቲ ወይ እውን ኣፈፀምቲ ናይቲ ውዕል ፕሪቶርያ ንዝኾኑ ነቲ ነገር ረሲዖም ኣብ ካልእ ኣጀንዳ ከይከዱ ሲሪየስሊ ንኽርይዎ እሞ ኣብ ጣውላ ንኸምፅዎ ነቲ ጉዳይ ፀቕጥን ምፍጣር ዝገበሮ እዩ እቲ ገይም ዝብሉ ሰባት ኣለዉ but we will never know ምስ ግዜ ይክረ ምክንያቱ ብዕላማ ወታደራዊ ስልቲ ድዩ ዝግበር ዘሎ ወይስ there is a strategy ወታደራዊ ምንቅስቃስ ናይ ድሮናትን ናይ ገለን ስለ ዝረኣዩ ፈሪሆም ድዮም ዘዝልቁ ዘለዎ ወይስ እዋኑ ስለ ዘይኮነ ንምንታይ እቲ መጀመርያ ብፀለምቲ ተጀሚሩ ናብ ኣላማጣ ይኹን ናብ ካልእ ዝተገበረ ምንቅስቃሳት ታይሚንግ ናቱ ሕጂ ስለ ዝበልፅ ድዩ ወይስ ብዙሕ ነገራት ኣሎ ትሕቶ ወላ እውን ብብልፅግና ዝኾነ ይኹን ብዛዕባ እዚ ዘረባ እዚ ብጀካ እቲ ብካድረታቶ ዘይኮኑ ብሜይን ስትሪም ሚድያ ናቱ ከምቲ ዝድላይ ተዛረበሉን ምናልባት ኣብዚ ዕለት 3 ወርሒ 2 እቲ ፕራይም ሚኒስተር ኣብ ፓርላማ መፅኡ ክዛረብ ኢሎም ኣለዉ ንሱ ክጅምረሎም ስለ ዝደሊ ልክዕ ከም ዶናልድ ትራምፕ ነቲ ዘረባ ቅድም ንሱ ክኸፍቶ ስለ ዘለዎ ዲስቕ ተባሂሉ ዘሎ ውልሲ ሕብረት ኣፍሪካ ነቲ ኩነታት ክሽምግል ብዝለዓለ ደረጃ ክዋሳየ ኢሉ ዩሮፒያን ዩኒየን እውን ነቲ ነገር እቲ ክዋሳእ ክእል ኢሎም ኣለዉ ከም ትሪእዎ ዘለኹም እቲ ህወሓት ድማ ነቲ ተዋሂብዎ ዘሎ ዕድል ተጠቒሙ ሕራይ በሉ ግበሩ ይብል ኣሎ እቲ ኩነታት ማለት እዩ ናይ ብሓቂ ብኔጎሲዬሽንስ ነቲ ጉዳይ ክፈትሑ ወይም ኣብዪ ኣሕመድ ከንዑ ድልውነት ኣለዎ ካልእ ኣርስቲ እዩ ብዙሓት ከም ዝብልዎ ዘሎ ብልፅግና ስቲል ሓሳብ ናቱ ናይ ኩናት ናብ ኤርትራ ምዃኑ ይነግሩ እዚ ህወሓት ገይርዎ ዘሎ ብዝኾነ ይኹን መንገዲ ክደቃቀሰሉ ዝኽእል መንገዲ እንተሎ እዩ ዝሓስብ ዘሎ ምክንያቱ ዘላቶ ሓይሊ ናብ ኤርትራ ክጥቀመሉ ከም ዝደሊ እዩ ዝንገር ምናልባት እቲ ዘረባ ናቱ ዋላ እኳ ኩናት ወዲ ኩናት ኣይትበል እንተበልዎ ብዝተፈላለየ መንገዲ ዝዛረብዎ ዘለዎ እንተሪኢኻ ንኩናት ዝዕድም ዘረባ ካብ ምዝራብ ዓዲ ይወዓሉን ኣለዉ በየዋህነት በተላላ በአጭር ጊዜ ድል አሳልፋ አትሰጥም የተሰጠ ካለም ማወራረዷን አትተውም። ጠላቶቻችንን በሚመለከት ግን የኢትዮጵያን ክብር፣ የኢትዮጵያን አንድነት፣ የኢትዮጵያን ብሔራዊ ጥቅም ከም ትሪእዎ ዘለኹም እቶም ካድረታት ናቱ again and again እዚ ዘረባ እዚ ብስቲ ናይ ባሕሪ ኣጀንዳታት ገይሮም እዮም ሼር ዝገብርዎ ዘለዉ ስለዚ ኣብዪ ኣሕመድ ብዛዕባ ኤርትራ እኮ ገለገለ ፅሕፊ ኣብዪ ኣሕመድ እኮ ካብቲ ኩነታት እኮ ኣዝሊቑ እዩ ዘሎ እኮ ኣብቲ ላዕለዋይ ደረጃ እኮ ብዛዕባ ኣፍ ደገ ባሕሪ ኣይከዱን እዮም ኖ these people ቀዳይ ነገር ኣብዪ ኣሕመድ ተዛሪባ ዓብዪ ፖለቲካዊ መልእኽቲ ኢኻ ትጥቀመሉ እምበር ንኣብዪ ኣሕመድ ዝሰምዕ የለን ዝያዳ ሰብ ዝሰምዖም እቶም ፕሮፓጋንዲስትስ ናቱ ካድረታት ናቱ እዮም ኣብ መንጎ ናይ ሻዕብያ ናይ ብልፅግና ናይ ሚድያ ፕሮፓጋንዳ ወይ ዩቱበርስን ቲክቶከራትን ኣብ መንጎ ናይ ኤርትራን ዓብ ፍልልይ ዘሎ ከምዚ ዝመስሎም ኣሎ ኣነ ክሪኦ ከለኹ እዚ ናተይ ሚድያ ቀሊል ሚድያ ኣይኮነን ንሽታ ኣይኮነን ግን ኣነ ዝኾነ ይኹን ካብ ኤርትራ ዝመፀኒ መልእኽቲ የለን ኣነ ዝቦ ኮምፕሊትሊ 100% ናተይ ርእቶ እዩ መንግስቲ ኤርትራ ወይ እውን ምክልኻል ናይ ኤርትራ ወይ እውን ገለ ናይ ኤርትራ እዚ ኣባበል ገለ ዝብለኒ ሰብ የለን ናቶም ከምዚ ናተይ ፕላትፎርም ዘለዎም መብዛሕቲ ግዜ ብታሕቲ ሓበሬታ ይመፆም እዩ that's why ስለያ ሓበሬታ ነውፅኢና ሕጂ ድመፀኒ መረጋጊፅታት ናበሉ እዮም ዝዛረቡ ስለምንታይ ተናቢቦም ምስቲ መንግስቲ እዮም ዝሰርሑ እቲ መንግስቲ ሓበሬታ ሂቦም እዩ ፅቡቅ ድዩ ሕማቅ ካልእ ኣርስቲ እዩ ምክንያቱ ኣነ ከም ሚድያ ናፃ መንግስቲ ኢንዲፐንደንት ኦርጋናይዜሽን ክኸውን እዩ ደልየ ማለት ዝመስለኒ that's why ድማ ንመንግስቲ ኤርትራ እዚ ንጎድል ኣሎ ናበልኩ ንዛረብ ንሳቶም ከምኡ ክብሉ ይኽእሉ ዶ ኣይክእሉን ኣይፈልጥን እየ ስለምንታይ ንሃገርና ፈቲና ንገብሮ መንግስቲ ኣዚዝና ወይ እውን መንግስቲ ከፊልና ንገብሮን መንግስቲ ከፊልካ ክትገብር ከለኻ ሜቢ ገንዘብ ክትረክብ ትኽእል ትኸውን ግን ናፅነት ከየብልካ ምክንያቱ መንግስቲ ዝደልዮ ጥራይካ ክትገብር ንሕና ግን ንኽፈል ስለዘይኮንና ንሃገርና ይጠቅም እዩ ንህዝብና ይጠቅም እዩ ነዛ ሃገር ካብዚ ሕጂ ናብቲ ከብፅሓ ይኽእል እዩ ዝብል ርእቶናትና በታ ድርት ዓቕምና ንህብ ኢና እዚ ማለት እንታይ ማለት እዩ መንግስቲ ኤርትራ ኤግዛክትሊ ከምቲ ንሕና ንብሎ ከይገብር ይኽእል እዩ
ምክንያቱ መንግስቲ ናቱ አካይዳ ስለዘሎ ብኻል መንገዲ ድማ መንግስቲ ዝብሎ ጥራይ ንብልና ወይ እውን መንግስቲ ዝበና ጥራይ ስለዘይ ንዛረብ ድኽመታት ኣሎ እቲ መንግስቲ ዝደልዮ ኤግዛክትሊ ከይንገልጾ ንኽእል ኢና ስለዘይ ንፈልጦ ብናቶም ክኸውን ከሎቶም ካድረታት ናቶም ግን ከም ናትና ከማኹም ደይ ከማኹም ዩቱበር ሲማ ይትበሉ ሳቶም ፍሉይ ዝበል እዮም ፍሉይ ሰሚናራ ዝካየደሎም ሓበሬታ ዝወሃቦም ስለያ ናቶም ብገይሩ ፕሮፓጋንዳ ክሰርሕ ኣወል ነጊርኩም እዚ ኣወል ነጊሩ ነዚ ጉዳይ ጽቡቅ ጌሩ ኣብቲ ናቱ ፕሮስ ነጊሩ ወይ ክንምንታይ እቲ ናይ ስለያው መርበብ ናቶም ኒሳደም ወላ ኒስ ትብልዎ እቲ ብርድዋን ሁሴን ዝምራሕ ፓምፕ ከም ዝገብረሎምን ብኣይን ብገለን ተሰኒዮም ነዚ ጉዳይ እዚ ንኤርትራ ንምድምሳስ ዝኸዱ ወይ ስለዚ ተራ አክቲቪስት ሲዮም ኢልና ከይንንዕቆም ንኣብነት እዚ ስምዑ ሕጂ በኃይል በጦርነት ልክ ትራምፕ ሄዶ የቬንዙዌላን ፕሬዚደንት አፍኖ ይዞ አሜሪካ እንዳስገባ ኢሳያስን ሂዶ አምጥቶ እዚህ ማሰር እና አገሩን ነፃ ማውጣት ነው እልሃለሁ። እዚ ከም ትሪእዎ ዘለኹም ኣነ እኳ ኣብዚ ሃገር እዚኣ መራሕቲ ሃይማኖት ዘለኒ ኣኽብሮት ካብ መዓልቲ ናብ መዓልቲ እንዲ ዝወድል ዘሎ ምክንያቱ ናይ ብሓቂ ፖለቲካል ኢንፍሊክትድ እዮም ብፖለቲካ ኣዝዮም ዝተበልዑ እዮም መራሒ ሃይማኖት ሲ ቁርብቲ ለሲ ቅንዕና ዘለዎ ደሓን ዝኾነ ዘረባ ክዛረብ ኢኻ ትፅበዮ ግን እዚኣቶም ካብ ዓብን ንላዕሊ ዝገደዱ እዮም እዚ እንታይ ዝብል ዘሎ ከምቲ ኣሜሪካ ንቬኔዙዌላ ከይዳ ንማዱሮ ወሲዳ ኣብ ሃገራ ኣሲራቶ ዘላ ንፕሬዚደንት ኤርትራ ኮመንት ንገብሮ ይብላ ኣሎ ኣሜሪካ ስለትኽእል እያ ከምኡ ገይራ ከም ናትካ መጅላግ ዝኾነ ሃገር ኣይኮነትን ኣሜሪካ ምስ መወዳድርታ ዘይኮነት ሃገር ብእገዳን ብኻልእን ዓፅያ ነይራ ዝገበረቶ እዩ ንስኻ ግን እቲ መራሒ እየ ትብሎ ዘለኻ ኣያይ ኢሳያስ በጃኻ ጥዕነኒ ወዲ ኣፌ እናበላ ጥዕነኒ ኢልዎ እያ ትሒንዎ ጠላማ ስለ ዝኾንኩም ግን ከምዛ ትብላ ዘለኻ እዚኣ ጥራይ ግን ኣይኮነትን ንፕሬዚደንት ኢሳያስ ስለፀልኦ ኢልካ ሸለል ምባልካያ እዚኣ ሸለል ዝበሃል ኳ ኣይኮነን ግን ዕላማኦም እዩ ዝነግረካ ዘሎ ካብ ዓብዮም ናይ ንእሽትኦም ኣብ ብዙሕ ግዜ ንሰምዖ እዩ እታ ትቕፅል ዝገደደ እና ባህር በሩ ቴሌንም ቴሌ ካምፓኒንም ቢሆን ግማሹን ሰተን ወይም ኢትዮጵያ ኤርላይንስንም ቢሆን ሰተን ሪሶርሱን እነሱ ካምፓኒው ውስጥ ገብተው እየተጠቀሙ በሩን ይልቀቁልን። እንኳን ቀይ ባህር እንኳን አሰብ አስመራ የኛ ነው። ስለዚህ አስመራ የሚለው ቃል ኦሮምኛ ነው፣ የኦሮምኛ ቃል ነው። ግን እነሱ ስለ ስም ስለ ትርጉም ስለሌለው በትግርኛ ምን አደረጉ መሰል? በትግርኛ የለውም ትርጉም የለውም። ህንድ አሁን ኢትዮጵያን እንዳሉ ታውቃለህ? ኢትዮጵያን ግዛት አለ ህንድ ውስጥ ኢትዮጵያን ብቻ እኛን የሚመስሉ ነዚኦም እንታይ ትብሎም ሕጂ ሓቂ ንምዝራብ ናይ ብሓቂ ትዕግስቲ የድልየካ ምክንያቱ ክፀርፍ ይግድደካ እዩ ፀርፊ ይፈቱን ኣነ ግን ነዚ ክትሪኦ ከለካ ነብስኻ ዝግድደካ ነገራት ኣሎ ግን ነፍሲ ግጥኣት ክንገብር ኢና ስለምንታይ ደልውድድ ወይካ ኣብ ህውተታ ዝነብር እንድሕር ኮይኑ ንህውተታ ድማ መዓልታዊ መዲቴይት ንዑ ዝደጋግምቲ ኮይኑ ሓንቲ ሓሶት 10 ግዜ ደጋግምዋ ሓቂ ኮይና እያ ክትስማዓኩም ትኽእል and this is exactly እንታይ ኢና ንርኢ ዘለና ስለዚ ኣብ ታሪክና ይኹን ኣብ ፖለቲካና ይኹን ኣብ ልዕላዊ ግዝኣታዊ መሬትናን ባሕርናን ዘለዎም ኣብ ልዕሊ ህዝብና ዘለዎም ኣሽካዕላል ደረት የብሉን ሓንቲ ኢንተርቪው ኣብዚ እንታይ ነይሩ ዓሰብ ዘይኮነስ ኣስመራ እውን ናትና እዩ ይብል ፀኒሑ በቲ ሓደ ድማ ኣብ ኢትዮጵያን ኤርላይንስ እቲ ዋላ ገለ ሂብናሲ ዓሰብ ይሃቡና ኣብ ደገ ባሕሪ ይሃቡና ዝብል ዘረባ ኢና ንርኢ ዘለና ግን ነዚኣቶም ንክምልስ ክትምልሰሎም ዘፋፋእካ ኣሎ ገለስከ በሉለይ ገለ ፍልይ ዝበለ ቃላት ተለኩም ካባይ ኣነ ናባኹም ሕሊፈየ ኣለኹ ናባኹም ገዲፈየ ኣለኹ ኣብዚኣ ሓንቲ ዘረባ ኣላ ንዓና ኢሎም ዝበልዋ ኣይኮነትን ግን ኣገዳሲ ስለ ዝኾነት You point that ethnicity is a factor of life, not just in Ethiopia, but is something that is growing even globally. Because now, really what is happening among the right-leaning parties, yes, you might become a citizen on all that, but ethnicity is an important factor and more recognized even in the West. And I find that interesting. And even the backlash in the West as well. That is a slight ብዛዕባ ዓሌትነት እዩ ዝዛረብ ዘሎ እዚ ኣብ ኤሮፓ ኣብ ኣሜሪካ ከም ኣብነት ወሲድካ ቀደም ዜግነት ናይ ኣሜሪካ ምስ ወሰድካ ኣሜሪካን ኢኻ ትበሃል ወላ እቲ ኤትኒሲቲ ነይርዎም እዩ ምክንያቱ ኣሜሪካን በይና ይጥቀሙላን እዮም ኣፍሪካን ኣሜሪካን ኤሽያን ኣሜሪካን and I don't know ከምኡ እናበልካ ኢንዲያን ኣሜሪካን I don't know ኩሉ ከምኡ ቅፅላት ኣለዎ ኩሉ ግዜ ኤትኒሲቲስ ኣለዎም እዩ ሰብ ኣብ ካልኦት ሃገራት እውን ከምኡ ኤርትራያን ኣሜሪካን ኢኻ ኤርትራያን ስዊስ ኢኻ ትበሃል እምበር ስዊሳዊ ጥራይ ትበሃል ኢኻ ስለዚ ወላ እኳ ከዓብጡ ወይ ፍትኑ ተነበሩ እቲ ዓሌታውነት ወይ እውን እቲ መበቆልሲ ይጥቀሙሉ እዮም ሕጂ ግን እቲ ምስ ናይ ዶናልድ ትራምፕ ምምፃእ ኣዝዩ ዓሌታዊ ዝኾነ ፖለቲካ ይገብር ኣሎ ነቶም ሶማላውያን ኣሜሪካውያን
ከምቶም ኣሜሪካውያን ኣይ ብምርኣይ ገበን እንተገይሮም ዜግነት መንጢለን ሶማልያ ክሰጎም እዩ ዝብል ዘሎ ዶናልድ ትራምፕ ነዛ ዘረባ ኣካባ ናብ ኤርትራ ክትርጉምዋ ክፍትኑ ከለዉ ስምዑ ሕጂ But in terms of the Addis Ababa-based interest groups, scale, because on the face of it, the belief that everything has to be central seems to be suicidal. I told you before we started recording, the attempt by the, what was his name, the Eritrean high-ranking official, Aman Amdom, that because the Eritreans had by then started the armed struggle, he was trying to meet them halfway so that the armed struggle could be avoided, so that Eritreans could be reintegrated into Ethiopia by making some concessions, by giving them a degree of self-autonomy and all that. But he was bitterly opposed by these Addis Ababa-based groups. And the result is that Eritrea became independent, which is something that they regret, these Addis Ababa-based interest groups. Even እንታይ ዝብል ዘሎ ኣብ ዘበነ ታሪክ ነቲ ታሪክ ናይ ኤርትራ ብዝደለይዎ እንዲኦም ክሓዋውስዎ ዝፍትኑ ወይ እውን ክተራጉምዎ ዝፍትኑ ኣብ ዘበነ ሃይለ ስላሴ ወይ እውን ሃይለ ስላሴ ኣብ ዝወጥቀሉ ዝነበረ ወላ እውን ኣብ ግዜ ሃይለ ስላሴ ጀነራል ኣማን ዓንዶም ኤርትራዊ ዓብይ ጀነራል ዝነበረ ኣብቲ እዋንቲ ከምኡ እውን ካልኦት ኢሊት ናይ ኤርትራ ዝነበሩ ምስ ሃይለ ስላሴ ዝሰርሑ ዝነበሩ ብዙሓት እንታይ ይደልዩ ነይሮም እዮም ዝብሉ ኤርትራውያን እቶም ሃይለ ስላሴ ዝሰርሑ እየ ዝብለኩም ዘሎ እዚኦም እቶም አንድነት ዝነበሩ እዮም እቶም አንድነት ዝነበሩ እምበር ቲፒካል ኤርትራዊ ወይ እውን ዝበዝሐ ኤርትራዊ ምስ ኢትዮጵያ ፌደሬሽን ክኸውን ይደሊ ፌደሬትድ ክኸውን ድሌቱ ኣይነበረን ስለምንታይ ህዝቢ ኤርትራ ካብ ኢትዮጵያ ዝተፈለየ ታሪክ እዩ ዘለዎ ዝበዝሐ ሰብ ኣብ ኤርትራ ኣብ ታሪክ ከድኩም ተሪኹም ብዙሓት እውን ማለት መፅሓፍ ናይ ዓለም ሰገድ እውን ህያው ኣብኡ ብዙሕ ጭብጥታት ኣለኩም ኢትዮጵያ ካብ ኢትዮጵያ ዝመፅእ ዘሎ ሽፍትነትን ስርቅን ዳ እምበር ካብ ኢትዮጵያ ፅቡቅ ረኺቦም ኣይፈልጡን እዮም ስለዚ ንኢትዮጵያ ከም ሓንቲ ፀላኢት ካብዚ ኢትዮጵያ ጥቃና ዘሎ ካብዚ ኢትዮጵያ እኳ ዝበሃል የለን ካብዚ ኣቢሲንያን ገለን ዝመፁ ሸፋቱ እንትርፈ ክዘምቱና ካብ ጥልያን ዝመፀ ካብ ግብፂ ዝመፀ ካብ ቱርክ ዝመፀ ይሕሸና ዝብሉ ነይሮም ሰባት ኣብ ኤርትራ ማለት ኣብዚ ናይሎም ኤርትራ ስለዚ ብቀደም ኣይደልዩኹም እዮም ነይሮም ኣሚን ስትሬት ፎርወርድ ኢና ንደልዮም ዘለና ኤርትራ ኣይትደልዮም ያ ነይራ እንታዮም ክወልዱ ዝደልዩ ዘለዉ ሰም ሰባት ሕጂ እሱ ንግደፎ ኣማን ዓንዶም ምሳሌ ስላሴ ዝሰርሕ ስለ ዝነበረ ንኤርትራውያን መሰረሰ ውሳነ ወይ እውን ሃገር ኣይኹን ግን ኤርትራውያን ኣውቶኖሚ ክወሃቦም ኣሎ ኤርትራ ከም ኤርትራውያን ክኾኑ ስለ ዝደልዩ ነዚ ነገር እዚ ክንዓብሱ ኣይንፈትን ቁርብትለይ ንቀበለሎም ዝዓይነቱ ብከምኡ ክእምኖ ይፍትን ነይሩ ነቲ ሃይለ ስላሴን ስርዓቱን እንተኾነ እቲ ናይ ኣዲስ ኣበባ ኢሊት ይብላ ኣሎ ነቲ ኤርትራውነት ስለዘይኣምነሉ ወይ እውን ኤርትራ ነፍሱ ከመሓደር ዝኽእል ኢሉ ስለዘይኣምን ኣብዛ ቪድዮ ከመ እዮም ዝብሉ ፕሮፌሰር ህዝቅኤል ኣይኮኑን ተሓታታይኩም ዝብል ናይቶም ቲፒካል ናይ ኢትዮጵያውያን ሕጂ ንሱ ቁሩብ ትለይሲ ካብቲ ናይ ኣዲስ ኣበባ ኢሊት ፍልይ ዝበለ ኮይኑ ክዛረብ እዩ ዝፍትን ግን ኣብ መወዳእታት ተዛረባ እንታይ እዩ ኤርትራውያን ኢና ኤርትራውያን እንታይ ውለዱ እዮም ዝብሉና ዘሎ ስለምንታይ ንኬንያውያን ብዛዕባ ኬንነቶም ደይዛረቡ ስለምንታይ ንሱዳናውያን መዓዝ ሱዳናውያን ኮንኩም ኢሎም ደይዛረብዎ ተመሳሳለ ታሪክ ኣለና እስከ ሓንቲ ጥንታዊ ታሪክና ለንቀነ ኤር ቲቪ ፅቡቅ ዝኾነ ዶክመንታሪስ ጀሚሮም ኣለዉ ፅቡቅ ዝኾነ ብምሁራት በቲ ኣርኪኦሎጂ ገለ ካብቲ ደሰሳት ዝብልዎ ዘለዎ ኣብ ከባቢ ቅድሚ 500-600 ቅድሚ ልደተ ክርስቶስ ኣብ ከባቢ ስመራ 200-300 ኣብ ከባቢ ስመራ እውን ጥንታዊ ነገር ነይሩ ቅድሚኡ 1200 እውን ደሰሳታት ኣሎ ኣብ ኤርትራ ብፍላይ ኣብ ገማግም ድዩ ኣብ ቆላታት ናይ ኤርትራ ዝነበረ ስለዚ ኤርትራ ኤንሸንት ሲቪላይዜሽን ነፍሱ ዝኻለ ታሪክ ከም ዘለዎን ኣብ ገማግም ባሕሪ ብምህላው ድማ ናቱ ርእሱ ዝኻለ ታሪክ ኣለዎ ንሱ ዳሓን ካለ ግዜ ክንገጥፎ ኢና ከድኩም ኣብ ኤር ቲቪ ስምዕዎ ዝያዳ ግን ኣብዚ እንታይ ክንርዳእ ደልየ ኣለኹ ነቲ ኤርትራውነትና ንምፍታን ሓያል ዝኾነ ፈተና እንዲ ዘሎ ካብቲ ጎረቤት ሃገር ነዚ ድማ ኣስተውዒልና ክንሪኦ ኣለና ኤርትራውነትና ድማ መጠን ዝፈተንዎ መጠኑ ክሕይል ከም ዘለዎ እዩ ሕጂ እዚ ድሓን ናብ ከባቢና ዘሎ እዩ እቲ ቀንዲ ፈተና ካበይ ዝመፀና ዘሎ ካብዞም ማእከሎት ሓይሊ ሚድል ፓወርስ ወይ ከዓ ሪጅናል ፓወርስ ዋን ቁፅሪ ሓደ በዚ ንጀምር remains fixed on conflicts in Eastern Europe and the Middle East, a quieter but no less consequential strategic contest is unfolding along the Horn of Africa. Somalia and Somaliland, long viewed primarily through the lenses of fragility and post-conflict recovery, are increasingly becoming arenas for external military influence, geopolitical signaling, and competing security partnerships. At the center of this emerging dynamic are two regional powers with sharply diverging strategic visions, Turkey and Israel. Recent military movements, diplomatic shifts, and security cooperation signal እንታይ ኢና ንርኢ ዘለና ኣብዚ ኣብ ከባቢና ክልተ ሰለስተ ዓይነት ተፃባእቲ ሓይልታት ንርኢ ኣለና እንታይ እዮም እዞም ሓይልታት እዚኣቶም ድሕሪ ኢልና ድማ ንኩሎም ከርእየኩም እየ በቲ ሓደ መዳይ እዚ ቀፃሊ ንሪኦ ዘለና ኣብ መንጎ እዞም ሓይልታት ዘሎ ኣብ መንጎ
سعودية مس إمارات زقبروا زلوا حدا جنبار نرلنا معلتها ودما حدش معبالي حدش كستات حدش باسي أمونغو زيوم حيلتات زلوا نرين نسمعنا لنا كالي أمونغو كلته كالوت أزيوم تفخاخر تحيلتات دما أمونغو إسرائيل تركون دما بفلاي أمونغو إسرائيل تركون زخي زلوا باسي أب سوماليا بزح صلوا كفترن أب قرن أفريقيا دما بعابيو أب بزح بوتاتات كرزخ المغاني زنقر زلوا سلازي إسرائيل لاب سومالي لاند دما صوتل مغنيات حدا كابتي تركي أب سوماليا زلوا صلوا إنا عبيه خيس سلزلون ننوح كت أمامتو زصنحو حيلتات مخانو من إذا كنتات زي أب تكبابنا ميديترينيان زغصل زنبرا باسي حجي ناب قرن أفريقيا متسيلو سلازي أتي like a perfect mix of stormy دمصنا زلو حدا بكل من قدي زت قنابره هبوبلا أزيو 50 زبرتعنا هي مدرباتات ويبنا أبساوانيش تكفال نرنينا بعد السودان بما كم عبيتي كمسينات له كم يز كبابينا دمص زلو معناته إذن ريزلنا كنا ترى ناي حالتات متقل لايت رادي كونس انقص زلو ناي ربحا كم دما اتي امونغوم زلو غنت اب كبابينا كريد فتن زلو سلازي ازي بلصقنا زغبرلو زلو مساج نمدحانو زغبر زلو اكل نايتي اكبابينا زغبر زلو حاديك ناتو حيلي كحيل يفتنالو حاديك ناتو صلوا كحيل يفتنالو ناتو حيل رادي كونس نات حيل ناتو حيل كبز خل حيل زبلو دما نعو كحيل يفتنالو سلازي alliances ناسفي خدلو نايشم alliances ويكا شركنات هذا يكون دما ناي بحق دماوي كون زغل شركنات نمحيال زخيات زلي حانت ستوري نزيا كتبرها لكم تخل ازيا سمعوها. Business we have in Somalia. Thanks to both our president, who was prime minister then, and his strong will, but also with very solid strategic planning behind it, we currently have the largest base in the world in Somalia. Now, why am I saying this? Why did we prevent the division of Somaliland in 2012? Look, let these be etched in your minds as an anecdote. As we head toward a third world war, statesmen and intellectuals living in a critical country like Turkey must take the world map and memorize it. They must memorize it. They'll count the straits one by one, the mountains one by one, the gulfs one by one. They'll know who is making what move and where. Why was it that back then our president, as prime minister, had surgery and couldn't go to England? Look where the story begins. And when England saw our activity in Somalia, they said, let's hold a summit together. زي حدا عبي بوليتيكانيا ناي تركز نبريو انتاي زبل زلو مسيلكم ابز حجز لنا يا مدرخ بحصر زبالي زنقر ابز حجز لنا يا مدرخ بوليتيكانيا كوينو كما تزغل كم بعل حجرات كم بعل تركز مسلي زبل قل كاب تركز على كم ايرترا زا مسل هاجر مراحنا هاجر كون زخل نكارتا ناي علم ويوني كارتاتات ناي زوبانا دي ويونتي عبيت كارتاتات كم كبدي يدكم العزخل الله امين زجيب زعبا ناي تركو ما راح دي زارب زلو لا بزع بريزنت سياس هيفلتني بريزنت سياس اب جيوبوليتكس ناي بحكي ماستر مايند زي بزح مجنان زل يكون قد بحفشا اب جيوبوليتكس ابزع جنات وزلنا مدرخ ناي بحكي نخول اكايدنا عالم كجنازب زي كل مراحي كمبرا كايكلني مغنياتو قدمي شدش شوعات عمد ولا ستبي تكون اب جيوبوليتكس نهاجر كاتراي لمن كلامي كاغل بغط بعد حنتر خويكا صكت نبر تغلق حججن أرحيلك خط من تزيكيلك نجرات بخمي تأساسر تدي فليتك تجبروا زي الخربحة حتى يرجع كحنا زغل مخانو كم فلت على نايبلالو حجتها زربا نمن تايليو أبكلتشن أثر تغلطن زقات أما تاريخيو أبيوكي بزعبازي نايزوبانا. At the evening meeting, the British Foreign Secretary lobbied African and European ambassadors for the recognition of Somaliland as a state. The moment I walked in, that lobbying effort had almost succeeded. That's what they were discussing. I said, what are you trying to do? To the British Foreign Secretary, William Hague. William, what are you trying to do? I said, we are bringing stability to Somalia. You are trying to divide it. He turned and said, look, Ahmed, this Somaliland has a state. It has security, a parliament, and a military. There is no terrorism at all. They deserve to be a state. He said, do you know what I said, Mr. Muharrem? The people there were frozen in shock. I said, you speak so well. It seems you'll recognize the Turkish Republic of Northern Cyprus tomorrow morning. I said, it has a state, its own currency, security, and a parliament. انتاي زبل زلو اب كلتشن عصرت خلتن استقبري عصر سلسن استقبري دي اب تكباب استقبري ابيوكي هذا بو على تخايد نيرو نسدما ابتو على انا كساتف خيدا نيره تكون تادما اب تغزيتي
ድሕሪቲ ዋዕላ ኣብቲ ናይ ምሸት እቲ ናይ ብሪጣንያ ዓባይ ብሪጣንያ ፎሬን ሚኒስተር ዝነበረ ንኩሎም ኣብኡ ዝነበሩ ንሶማሊላንድ ኣፍልጦ ንክብዋ እእሚንዎም ነይሩ ሶማሊላንድ መንግስቲ ናታ ዘለዋ ባይቶ ናታ ዘለዋ ምስግጋር ናይ ስልጣን ትገብር ዘላ ቁጠባ ናታ ዘለዋ ኩሉ ነገር ዘለዋ ስለዚ ከም ሃገር ኣፍልጦ ክንባ ቅቡል እዩ ኢልዎም እዚ ድማ ተቐቢሉ ሶማልያ ክትመቕለያ ክትደሊ ዘለኻ ኢልዎ ምክንያቱ በዚ ናትካ ሎጂክ እንድሕር ከይድና ሳይፕረስ ወይ ከዓ ዝቆጵሮስ ዝበሃል ሰሜን ክፋል ናቶ ኣብ ክልተ ተመቕለት እያ ሰሜን ክፋል ናቶም እቲ ኣብኡ ዘሎ ኣካል ናይ ቱርኪ ኢላ እያ ተኣምን ቱርኪ ንሱ ባይቶ ናቱ ኣለዎ መንግስቲ ናቱ ኣለዎ ገንዘብ ናቱ ኣለዎ ኩሉ ነገር ኣለዎ ስለዚ ንዓታቶም ቅድም በኣ ጀምር ንዓ ኣፍልጦ ሃባ ድሕሪኡ ናብ ሶማሊላንድ ኪድ ምስ በሎ እታ ጉዳይ በኣ ጌራ መይታ ኢሉ ስለዚ እዚ ሎሚ ንሪኦ ዘለና ዓዲ እንግሊዝ ፈቲናቶ ነይራ ኦልሞስት ዓዊታትሉ ከላ ፈሺላ እዚ ሕጂ ተገምጢሉ መፅኡ ዘሎ ቱርኪ ዝበለት ተበለት በዓላ ትፍለጥ ክብል ዝኽእል መራሒ መን እዩ ሱኻ ናይ እስራኤል እዩ ነቲ ናይ እስራኤል ሓይሊ ስለምንታይ እስራኤል ከምኡ ክትገብር ኣብዚ ጉዳይ እዚ መፅያ ክትገብር ክኢላ እንድሕር ኢልኩም ድማ ሓንቲ ስጉምቲ እንድሕር ከድና እስራኤል ንእስራኤል ኢማራት ብኸመይ ክትሐጉሳ ትፍትን ከም ዘላ ምፍላጥ የድሊ ኮኔክቲንግ ዘ ዶትስ ዝብልዎ እዚ ኮኔክት ንግበሮም ነተሓሓዞም እጅ הראשונה מאז 7 באוקטובר. היום נפתח בפעם הראשונה מאז 7 באוקטובר מעבר רפיח עם המעבר לשלב ב' ברצועה. ירון אברהם כתבנו המדיני חושף הערב מי המדינה שרוצה לקבל עליה את הניהול האזרחי בעזה. እዚ ቻነል 12 ዝበሃል ኣብ እስራኤል ዘሎ ሚድያ ብዛዕባ እስራኤል ኣብ ኣሜሪካ ክሰምዖ ዘይትኽእል ኣብ ሃገራት ዓረብ ክሰምዖ ዘይትኽእል ኣብ ዝኾነ ክሰምዖ ዘይትኽእል ሓቂ ባዕላቶም እዮም ዘውፅዎ ባዕላቶም ኣሜሪካ ትብዓት የብሎም ሚድያ ናይ ኣሜሪካ ከምዚ ክዛረቡ እንታይ እስኪ ኢሎም ኣውፅኦም ኣለዉ ይበሃል ኣሎ ኣብዚ ኢማራት እዛ ንፈልጣ ኢማራት ማለት እዩ ንእስራኤል ሲ ኣብ ቻነል 12 ከም ዝወፀ ማለት እዩ ነዚ ናይ ቃዛ ጉዳይ ምልክት ማለት እዩ አቡ ዳቢ is offering billions of dollars in immediate and long-term investment in exchange for control over all Gaza's civilian infrastructure. ነቲ ቃዛ ንምህናፅ ማለት እዩ ኣብዚ ሕጂ በተበፂሕዎ ዘሎ ብሙሉእ እቲ ኣብኡ ዝኣቱን ዝወፅን አቡ ዳቢ ክትቋፀሮ ቢልዮናት ገንዘብ ድማ ኣብኡ ኢንቨስት ክትገብር እቲ ፕላን መፅኡ ዘሎ እንታይ ማለት እዩ UAE ነቲ ኩሉ ነገራት ኣብ ቃዛ ዝኣቱ ንግዲ ይኹን ማርኬትስ ይኹን ሎጂስቲክስ ይኹን ብሙሉእ ንሳ ክትቋፀሮ all goods ኩሉ እቲ ንብረት ዝመፅእ ድማ ካብ እስራኤል ክግዛእ ናይ እስራኤል ኮንትራክተርስ ክጥቀሙ ነቲ ህንፃ and 8 sites would be converted into Emirati Iran logistics runs. ስለዚ ብሙሉእ እቲ ኢማራት ነቲ ጋዛ ዝበሃል ዳርጋ ንሳ ኣመሓዳሪት ናቱ ንክትከውን ብዙሕ ገንዘብ ድማ ኣብኡ ኢንቨስት ክትገብር ምዃና ያነጊራ ዘላ እስራኤል officials say the government supports the move ከምኡ ድማ ነዚ ጉዳይ እዚ መንግስቲ ናይ እስራኤል ከም ዝድግፎ describing UAE as Gaza's future civilian patron ስለዚ ዳርጋ ተቆፃፃሪ ሲቪላዊ ተቆፃፃሪት ናይ ቃዛ ኢማራት ክትከውን ምዃና one official said the Emiratis are taking a risk and are willing to enter between Hamas legs ኣብቲ ናይ ሓማስ ቦታ ኣትዮም ነቲ ኩነታት ከብልዎ እዮም ዝፍትኑ ዘለዉ ስለዚ ኣብዚ ጉዳይ እዚ ኢማራት ብዙሕ ነገር ክትገብር ተበጊሳላ እናበሉ እዮም ዝዛረቡ ዘለዉ እዚ ንእስራኤል ብሙሉእ እቲ ኣብ ቃዛ ዝገብረቶ ኩነታት ከም ዝሕፀብን ከም ዝድምሰስን ንምግባር ኢማራት ብዙሕ ትሰርሕ ዘላ ብሚድያ ናታ ይኹን ብካልእ እስራኤላውያን ካብ ዓለም ኣብ ዝተነፀሉሉ ናብ ዱባይ ክትመፁ ትኽእሉ ወይ ናብ ኢማራት ክትመፁ ትኽእሉ ጥራይ ዘይኮነሲ ብፍሉይ ቦታታት ናቶም ኔይበርሁድ ክንቦም ኢና ምሳና ብሓደ ኮይኖም ክነብሩ እዮም ኣብ ቤት ትምህርትታት ናትና እስራኤልን ኢማራትን ዘይፈላለየን ኢልና ክንምህር ኢና ንደቅና ብዙሕ ስጉምትታት እዮም ዝኸዱ ዘለዉ ስለዚ ኣቡዳቢ እቲ ኢማራት ማለት እዩ ምስ እስራኤል ዘለዎ ቅርበት መመሊሱ እናሓየለ ይኸይድ ኣሎ ክንዲዚ ዝኣክል ንቃዛ ዝኣክል ከምኡ ክገብረሎም ዝኽእል እንተኮይኑ እስራኤል ድማ ኢማራት ድማ ንእስራኤል በጃኸ ንሶማሊላንድ ኣፍልጦ ሂብካ ሽፋን ግበርብለ እንድሕር ኢላቶም ኦፍኮርስ ክገብሩላ እዮም ስለዚ እቲ ኣብ መንጎ እስራኤልን ኢማራትን ዘሎ ሽርክነት ክንዲ ምንታይ ዕምቆት ኣለዎ ካልኣይ ገፅ ንክልቲኦም ነዞም ክልቲኦም ሓንቲ ፀላኢት ኣላቶ ንኢማራትን ንእስራኤልን ንክልቲኦም ዓብይ ፀላኢ ኣለና ዝብልዎ መን እዩ ቀጠር እዩ ቅድሚ ሕጂ ዘጋጠመ ሓደ ፍሉይ ታሪካዊ ፍፃመ ክነግረኩም እየ ለንቀነ ኣብዚ ናይ እንታይ ክትብሎ ናይ ኤፕስቲን ፋይልስ ዝወፅእ ሓደ ኣገዳሲ ጉዳይ ኣሎ ኣብቲ ጉዳይ እቲ ድማ እንታይ ይብላ ኣሎ ኣብቲ ናይ 2017 ንቀጠር ክዓፅዋ ከለዉ ተረዳድዮም ኣሜሪካ ምስ ኢማራት እያ ነይራ እቲ ፕላን እስራኤልን ኢማራትን እዮም ገይሮሞ ንስዑድያ ግን መሐመድ ቢን ሰልማን ሓድሽ ስለዝነበረ ንእሽተይ ስለዝነበረ ኣታሊሎሞ ብሽም ስዑድያ ከም ዝግበር ገይሮሞ እዩ ዝበሃል ዘሎ ስለዚ ንቀጠር ክቐትልዋ ወሲኖም እዮም ነይሮም ክቐትልዋ ጥራይ ዘይኮነስ
ወታደራዊ ወራር ኣብ ቀጠር ንክግበር ነቲ መንግስቲ ጥራይ ዘይኮነስ ነቲ ሃገር ፋሕፋሕ ከብልዋ ተወሲኑ ነይሩ ኣብ መወዳእታ ደቂ ዶናልድ ትራምፕ ሕራይ ኢሉ ነይሩ ተባሂሉ ኣብ መወዳእታ ነዛ ሃገር ከተሕና ዝኽኣለ መን እዮም ይብሉ ኣለዉ መጀመርያ ኢራን እያ ከተሕና ኽኢላ ክልል ኣየራ ከፊታ መግቢ ድማ በዓላ ካብ ኢራን መግቢ ማይን ኩሉ ስለ ዝዓፀውዎ መግቢ ማይን ኣብ ብነፈርታ ከም ዝኣቱ ምግባር እዛ ኢራን ሎሚ ብዙሕ ዝህንደሰላ ዘሎ ንቀጠር ንምድሓን ብዙሕ ተፃዊታ እያ ከምኡ ድማ ቱርኪ ሰራዊታ ኢትያ ወራር ናብ ቀጠር ክግበር ዝኽእል ክትከላኸል ከም ትኽእል ገይራ ማለት እዩ ስለዚ ኣብቲ እዋን እቲ ንቀጠር ንከትሕንዋ እዚ ከዓ ምስጢር ስለ ዝወፀ ጥራይ እቲ ምስጢር ናይ ሽዑ ሚኒስትር ጉዳያት ወፃኢ ዝነበረ ቲለርሰን ዝበሃል ናይ ዶናልድ ትራምፕ ማለት እዩ ሚኒስትር ጉዳያት ወፃኢ ናቱ ዝነበረ ነቲ ስጉምቲ ስለ ዘይደገፎ ቀጠር ድማ ምስ ኮንታክት ክገብሩ ስለ ዝኽኣሉ እቲ ሓበሬታ ኣቐዲሞም ስለ ዝፈለጥዎ ነዚ ኩነታት እዚ ስጉምቲ ወሲዶም ጠጠው ከብልዎ ክኢሎም ካልኣይ ዘራርባ ኢማራት ክንደይ ግዜ ነዛ ቀጠር ክትወራ ፈቲና ንስዑድያ ድማ ከም ደጋፊቶም ገይሮማ እቲ ፕላን ድማ ብድሕሪ መጋረጃ እስራኤል ትገብሮ ዝነበረት እዩ ምክንያቱ እዚ አልጀዚራ ዝበሃል ሓደ ካብቲ ንእስራኤል ቀንዲ ሕማም ርእሳ ዝኾና እዩ እቲ ናይ ቀጠር ኣብቲ እዋን እቲ ንሞስሊም ብራዘርሁድ ዝበሃል ዝነበረ ክሲ ብብዙሓት ሃገራት ከም ትፅላእ ገይርዋ እቲ አልጀዚራ ብብዙሓት ሃገራት ከም ትፅላእ ገይርዋ ስለዚ ኣብ ጎኒ ቀጠር ጠጠው ክብሉ ዝኽእሉ ኣዝዮም ውሕዳት እዮም ነይሮም እቲ ናይ ቀጠር መርሕነት ግን ብዝከኣለ መንገዲ ካብዚ ፈተና እዚ ክወፅእ ምኽኣሉን ካብዚ ፈተና ዝወፅኡ ሎሚ ነቲ ኩነታት ኣብ ጎኒ ስዑድያ ኮይኑ ኣብ ጎኒ ቱርኪ ኮይኑ ኣብ ጎኒ ካልኦት ኮይኑ ንዋሽንግተን እውን ትክክለኛ ኢንቨስትመንት እናገበረ ንእስራኤል ዓብ ቻለንጅ ዝገብራ ዘሎ ንሱ እዩ ስለዚ ኣብቲ እዋን እቲ ከም ንሪኦ ዘለና ካብ ቀርኒ ኣፍሪቃ ጥራይ ኣይኮነሲ ኢቨን ነቲ ቀጠር ዝበሃል ከም ሃገር ከም ዘይህሉ ንክገብርዎ ሓደ ዓብ ውሳነ ተገይሩ ከም ዝነበረ ኣብዚ እውን ኣለኩም እቲ ዶኩመንታት ወፂኡ ኣሎ ክንዲ ምንታይ ስራሕ ተሰሪሑ ከም ዝነበረ ኢና ንርኢ ዘለና ስለዚ እንታይ ኢና ክንሪኢኩም እዘን ሃገራት ዓረብ ኣብ መንጎአን ዘለዎን ህልቕ ንበይኒ እዩ ስለዚ ነቲ ኣብ ቀጠር ዝተፈተነ ሕጂ እንታይ ክገብሩ ጀሚሮም ኣለዎ ኣብ መንጎ ቀጠርን ስዑድያን ባእሲ ንክገብሩ ዝገብርዎ ዘሎ ከሪአኩም እየ ኣዲስ ገይም ብማዕዱ ኮይና ክንሪኦ ከለና ዓብ ትምህርቲ ክበና ዝኽእል ነገር ስለ ዘለዎ ተማሃሩሉ ኣብዚ እንታይ ይብል ኣሎ እዚ ማይክል ሮቢን ዝበሃል ንኤርትራ ሬጂም ቼንጅ ክብል ዝውዕል ዝነበረ ካልእ ስራሕ ረኺቡ ኣሎ ክገርመኩም ኣብዚ ጉዳይ እዚ ስዑድያ ካብ በዓል እስራኤላት ካብ ናይ ምስ እስራኤል ዝምድና ወፅያ ንድሕሪት ናብቲ ናይ ሞስሊም ብራዘርሁድ ኣብቲ ናይ ኣኽዋን ሙስሊሚን ገፃ ትምለስ ኣላ እቲ ቦታ እቲ ግን ብኢማራት ብቀጠር ዝተታሕዘ እዩ ሕጂ ንቀጠር ክትቀድማ እያ ትፍትን ዘላ ኣብ መንጎ ቀጠርን ስዑድያን ድማ ባእሲ ዘይተርፍ እዩ ክብል ልክዕ ከምዚ ናይ ቆልዑ ከባእሶም ኮይ ዘል ዘሎ ንኢማራት ንኸድሕን ኢሉ ኣብ መንጎ ቀጠርን ስዑድያን ዘሎ ዝምድና ንምብታኽ ሓደ ነዊሕ ኣርቲክል ፅሒፍ ኣሎ ስለዚ እንታይ ይብላ ኣሎ ኣብ ሚድያ ናይ ስዑድያ ብዙሕ ግዜ ፀረ እስራኤል ስራሕ ይስራሕ ኣሎ ብዝተፈላለየ መንገዲ ድማ ንህዝቢ ስዑድያ ብተደጋጋሚ እዚ ድማ ብሰንኪቲ ድኽመት ናይ መርሕነት ናይ መሐመድ ቢን ሰልማን ምዃኑ ዝገልፅ ማለት እዩ አንቲሰሜቲክ ብዙሕ ዝኾነ ስራሕ ይግበር ከም ዘሎ ይዛረብ ኣብቲ መንጎ ኣርቲክል ናቱ ኣብነት መንስከ የምፅእ ኣነ እኳ ተገሪመ ዘለኹ ኣበየ ለመሲልኩም ይናረብ ቢኮት ቀጠር ሳውዲ ኣብ መንጎኦም ዘሎ ባእሲ እናበለ እዚ ግን ከምቲ ኤርትራ ዋይል ናይ ኤርትራ ናይ ኢትዮጵያን ኢሉ ከም ኣብነት ኣብ ዝምፅእዎ ኣሎ ስለዚ ኩሉ ግዜ ዕላማ ናይ ኤርትራ ንምስይጣን ስለ ዘሎ ኣበየ ለመሲልኩም ያ ኣብዚኣ ላዓል ዘላ ሳውዲ አረቢያ turn toward a Muslim Brotherhood may appease Qatar and offend the United Arab Emirates but Qatar will not reap the benefit. In many ways, the relationship between Saudi Arabia and Qatar is similar to that between Eritrea and Ethiopia. ስለዚ እዚ ኣብ መንጎ ቀጠርን ስዑድያን ዝግበር ዘሎ ዝምድና ብገለገለ ከምቲ ናይ ኤርትራን ኢትዮጵያን ኣብ 2019 ማዕቢሉ ዝነበረ እዩ ብኡ ገይሩ ድማ ንአብይ ኣሕመድ ነቲ ናይ ኢትዮጵያ ኖቤል ፕራይስ ከም ዝውሃብ ዝገበሮ ማለት እዩ ግን but the peace was not fully established because Eritrean dictator Isaias Afwerki refused to accept Abiy on equal footing, seeing his neighbor as a younger brother and at best and at worst a rising intruder. ስለዚ እንታይ ዝብል ዘሎ ልክዕ እቲ ዝምድና ኣብ መንጎ ክልቲኦም ዝነበረ ኣብ መንጎ ኤርትራን ኢትዮጵያን ዝነበረ ኣብ መንጎ ዓብን ፕሬዚደንት ኢሳያስን ዝነበረ ኣብቲ መጀመርያ ብሓደ ሰሪዑ ድሕሪ ቅርብ ግን ፕሬዚደንት ኤርትራ ንኣቢክ ማዕሪኡ ክሪኦ ስለዘይከኣለ ከም ሓደ ንእሽተይ ሕጂ ዝጉብዝ ዘሎ እምበር ከም ማዕሪኡ ክሪኦ ስለዘይከኣለ ኣብቅዑ ይብል ብግምጣሉ እቲ ዝምድና ናይ ክልቲኦም ብጥልመት ናይ ኣብይ ኣሕመድ ንኤርትራ እናሓገዘቶ ከላ ብድሕሪት ከይዱ ኣብ ሲሸልስን ኣብ ካልእን ንኤርትራ ንምህራምን ኣብ ኤርትራ ስጉምቲ ንምውሳድን ይሰርሕ ከም ዝነበሮ ስለዝፈለጡ ባሕሪ ናይ ኤርትራ ብንግዲ ዘይኮነ ናይ ልኡላዊ ኣብ ደገ ባሕሪ ይደሊ ከም ዘሎ ስለዝፈለጡ እዩ መይቱ ግን እንታይ ገብር ኣሎ ኣብቲ ፕላትፎርም ናይ ስዑድያን ናይ ቀጠርን ዝርዩ ዝነበሩ ዘንብቡ ዘሎ ብዓረቢ ይፅሒፍዋ ብእንግሊሽን ብዓረብን ገይሩ
أبتو أودينس نا إيرترا كفا نا أبي دما تلمت أبي نمنتاي كان أبي ودسر له أبي مس إمارات سلزله سلزي كم تري وزلهم زياتهم نعنا أب كل مدايات ولا قا أب كل مداين عنا نمسلام زدلين تقولون لو مجن تزجتهم زلوا حيلي كم أتوم حيلي زلوا جنزب زلوا سلوا زلوا إنفلونس زلوا سلزي غني نعخاتكم يخبطكم ممكن بلا منخل حفشة انتاي كريكم دلي أبزو وانزي بزح نجر ببزح من قدينا نسمع زلنا بفلا زي مايكروبين بقدامي هذا سعوديوي مثلا كاطاي بونيرو انتاي زلزلو زوم سعوديويا زي ناي جالف ستيتس بنقستات زي ما حضروا توم نقستات أبرسوناليتي ناتوم يزمر كوست معدرة محمد بن سلمان من البات أبتو مجمريا ناي سمعتهم قصاصات يقبرني يرخوني أبزو وانزي زخدو زلو من قدي كل سبيو زقبلون زدقفون زلو مهنياتو هاجرات كفرس دلي يلا هاجرات نكحويا سأتاناتن لولاونت ناتن وشتا وحدنت ناتن كحيلي زفتر زلو بقمت قالوا هاجرات دفرارس زلوني إمارات نعيو ككلاخل متي زلو إذا سبزنتهم دليت فتحينا بحالتنا يرترا إزيو كما خروم زوعن إيماجن رسحاتنا يحنقلوا أبزي صحايا وقعي وزر لو حصوت إمارات تقبر على كل سبب زفلته ندعى مسارع كحجز نتسراوي السودان منقص السودان عندما ليتم معرتن كداخم زوعل زلو نعوك حجز يابزي متي زلوني إمارات نمدحان أب واشنطن سلواناتان محيال برتو زخونه دي ناي ميديا وقي زكازلو أمونغ السعوديان إمارات دما بنا إسرائيل دقفتي بنا كالوتنا واشنطن بزح لو بي زقبر زلو ستيلجن سعوديا سبوز غونه الدبلوماسي مش كلهم أبت كباب زلو مش كالوتن تقبر الله أب قدانا السودان دما أجين أمريكا زيادة عن السعودية تتقبل مريض الله هنياتو أبايتا زرو زلو لوتي سعودية تفترو زلا سلازي هذا كابتن ريو زلنا دما this is what's happening right now سلازي نايزوم معكلاي ማእከሎት ሓይልታት ዝበሃሉ ሃገራት ንሪኦ ዘለና ኩነታት ንዞባና ከቢድ ፈተና ከቢድ ዝኾነ ብድሆ ይፈጥረሉ ከም ዘሎ ኢና ንርኢ ዘለና ኣብ ከምዚ ቦታ ስለ ዘለና ድማ ንዓና ፈቲና ፀሊና ፅልዋናቱ ኩሉ ግዜ እዩ ሕጂ ናብቲ ናትና ክምለስ ይህን የምንለው ኤርትራን አብይ ምን ይላል ኤርትራንም እመታለሁ ነው የሚለው አይደብቅም እላችሁ ለዛ ነው ኤርትራንም ትግራይም አንድ ላይ ነው የምመታው ሱዳንም እመታለሁ ይላል ሱዳን ምን አድርጋ ነው ምን አድርጎ እዚህ መጥቶ ሱዳን መተከል መጥተው የአርኤስኤፍ ታጣቂዎች መጥተውበታል መሰለኝ አላውቅም ማለት ድንበራቸው ወደ ሱዳን ሲገቡ ነው የመጡት ወይ ኢትዮጵያ ድንበር ላይ ያሉ ወይ ኢትዮጵያ አይመን ሎኬሽኑ እንዴት አድርጎ እንደመጣ ግን ድንበር ላይ የሱዳን ጦር አበድ እንዳላቱና ሱዳንም ገብቼ ሁላ በታል ማንም አገረኝ ይላል ሱዳን ውስጥ ገብተህ ከመጣ ማንም እነሱ ያውቃሉ እንታይ ዝብል ዘሎ ስታሊን ሓደ ካብቲ ኣብዚ ለንቀና ወፂኡ ዝበሃል ዘሎ ሓበሬታ ኣብይ ኣሕመድ መደብናቱ ኣቕመዳዩ ተሸጋጊሩ ዘሎ ኣይጠዓሞን ዘሎ እምበር ንኤርትራ ክሃርም ከም ዝደልን እንኮላይ ንሱዳን ክሃርም ከም ዝደልን ምክንያቱ ኣብ ጎኒ ትግራይ ስለ ዘለዉ ብፍላይ ንኤርትራ ካብ ትግራይ ፈልየ ይርአነ ወይ እውን ንትግራይ ካብ ኤርትራ ፈልየ ኣይርአነ ዝመስል ዘረባ ከም ዘለዎን ከምኡ እውን ሊስት 200 ትግራይ ኢንስቲትዩሽንስ ኢንክሉዲንግ ሆስፒታልስ ከምኡ ድማ ክሳብ 200 ዕላማታት ናይ ትግራይ ሆስፒታል ኣይገድፍ ናይ ነዳዲ ዴፖ ኣይገድፍ ንዑ ክሃርም ከም ዝደልን ባይ ዘ ወይ ኣቶም ናቱ ካድረታት ከም ዝብልዎ ዘለዉ ርግፀኛ እኳ ኣይኮንኩን ወታደራውያን ብረት ተኸዚኑሉ ዝነበረ ዕላማታት ሃሪምና ኢና ዝብል ስእልታት ከውፅር ኣለኹ እቶም ናቱ ናይ ብልፅግና ፕሮፓጋንዲስትስ ግን ናቶም ሓሶት ከይተበገሰ ኣብ ኤርትራ ብዙሕ ግዜ ከምኡ ስለ ዝብሉ ንረኣናዮም ንክተኣምኖም ከቢድ እዩ ዲስሚሳል ኦፍ ኤሪትራያን ሶቨሬኒቲ ከምኡ ድማ ናይ ኤርትራ ልኡላውነት ዝድምስስ እዚ እውን ዘገርም ኣይኮነን እዚ እውን ብተደጋጋሚ ዝረኣናዮን ዝሰማዕናዮን ዝረብረብናሉን እዩ ስለዚ ትሪቲንግ ኣስማራ ኣዘ ኮሪዶር ናይ ብሓቂ ዘገርም እዩ ግን ክሰምዖ ኣለና እቲ ዝሓስብዎ ዘለዉ ሎስት ሬሲ ኣክሰስ ኖ ሊጋል ፓርላሜንታሪ ከምኡ ድማ እዚ ብተደጋጋሚ ክብሎ ዝፀንሐ እዩ ኣገይን ብሓፈሻ እቲ ናባና ክገብሮ ዝደሊ ዕላማታት ዝገልፅ ሓበሬታ እዩ ኢና ንርኢ ዘለና እዚ ከምዚ ኢሉ ኣብ ብልፅግና ንሱ ከምዚ ይብል እንተቲ ከባቢ ዓለም ዝብሎ ዘሎ ብዛዕባኡ እዚ ናይ ዩኬ ትራቨል ዎርኒንግ በሃል እዚ ኩሉ ቀይሕ ትርእይዎ ዘለኹም ኣብ ኢትዮጵያ ሰብ ክገሾ የብሉን ዝበሃል ቦታታት እዩ እቲ ኣራንሾኑ ድማ advice against all but essential بجد انت داي كوينو سلازي زعبي كفالنا إثيوبيا سب كجشو كم زي بلو يوم زنقرو زلو كل أمحرا كل التجراي كم دما كل الصومال نبدو كم دما بعبيو يتكتليا نبلو زلنا يتسلام زبال زلو ولا كل رومو غامبيلا كالو كله اتخامالتي
ስለዚ እዚያውን ስለ ድፈትዎ ስለ ተስፋ ክብዎ ዝደልዩ እምበር እታ ኢትዮጵያ ትበሃል ዝኽየድ ወይ እውን ዝብፅሕ እውን የብላን 3-4 ዓይነት ኩናት ትእንግድ ዘላ እያ ዩሮፒያን ዩኒዮን እውን እንትኾነ ተደጋጋሚ ዩናይትድ ኔሽንስ እውን ሓደ መጠንቀቕታ ዎርኒንግ ሂብሎ ዝኻ እቲ ኩነታት ኣብ ኢትዮጵያ ዘሎ ኢትዮጵያ ኣከቢድ ዝኾነ ከም ዘላ risk of explosion risk ከምውን ክትፍንጀር ዝኽእል ሪስክ እውን ከም ዘለዋ እዮም ዝዛረቡ ዘለው ስለዚ ኣብ ኢትዮጵያ ብርቱዕ ዝኾነ ኣዕናዊ ዝኾነ ኮንሲኮንስ ክፈጥር ዝኽእል ብዙሓት ሓይልታት ዝብልዎ ዘለው እዩ ይግዳስ በዚ ከም ይብሉ በተኻለ ድማ ካልእ ይሰርሑ ስለ ዘለው ብዙሕ ብዛዕባውን ክትዛረብ ትግደደሉ ምክንያት የብልካን ቢካዝ መርገፂት ናይቲ ምዕራባዊ ዓለም ፅቡቅ ጌርካ ክትርድኦ እውን ከቢድ ስለ ዝኾነ ካልእ ኣብቲ ናይ ትግራይ እስከንመለስ እንታይ እዩ እዚ ዝበሃል ዘሎ ጉዳይ ትግራይ መስዋዕት ከፊሉ ዝሓዘ ቦታ እሞ ድማ መሬት ዓደብኡ እዩ ዝተመዛበለ ህዝቢ ኣሎ በቲ ኩናት በዓሉ በቲ ዝተገበረ ውግእ እውን በዓሉ ዝወፀ ዝወታሽ ምስ ገበረ ህዝቢ እንዳሃለወ ሲ ንምንታይ እዩ ድርድር ተኮይኑ ዝርርብ ተኮይኑ ካልእ ጉዳያት እውን እንዳሃልዩ ምዕባለታት እንዳሃልዩ ኣብ ሒዝዎ ዝፀንሐ ቦታ ዘይፀንሕ ንምንታይ ክወፅእ ተገይሩ ዝብል ናይ ብዙሕ ትግራዋይ ሕቶ እዩ ብመስዋዕት ተኸፊሉስ ወይስ ከይተሓሰበሉ ዝተኣተወ ዲዳ ነይሩ ንምንታይ ዳ ክንድኡ ዝኣክል እንድሕር ዳ ናብ ዝርርብ ክእቶ ተኮይኑ ውግእ ክንድኡ መዓልትታት ዝክወስድ ነይሩ ወይ እውን ሕቶ ዘላለሰ ኣለሞ እዚ ተተሓሒዙ ዝኹም ምግባር ዝከኣለሉ ዕድል ስለዚ ነበረ ዲኹን እንታይ ና ምቕማጥ ትኽእል ኣይ ኣብዚ ዓብዪ ዛዕባ እንድዩ እዚ ብስሩ ብስሩ ዞም ሰባት እዚኣቶም ቶም ዝመርሑ ዘለዉ ኣካላት እዚ ነገራት ተረዲኦም ሓሲቦም እንዳይኸዱ ኣለዉ ዝብል ወይኑ ምርኣይ የድልየና ንኣትኻ እናተመለስካ ኦኬ ገለገሊኦም ናይ ወታደራዊ ኣሰላልፋ ክኾኑ ይኽእሉ እዮም ተረዲኽኒ ማለት ወታደራዊ ኣሰላልፋ ተኮይኖም ኦኬ ብኡልክዕ ዘይክርዱና ይኽእሉ እዮም ነገር ግን ሓቂ ግዳይ እዩ ብስሩቲ ኩነታት ከመይ እዩ ተገምጊሙ እቲ መንግስቲ ይኹን ትውድብ ሰራዊት ነቲ ኩነታት ከመይ እዩ ምድላዋት ዝገብረሉ ዘሎ ብስሩ ውሽጣዊ ዓቕሚ ምእካብ እንታይ እዩ ዝመስል ኢና እንተሪኢና እዩ ምስሊ ዘትሕዘና በቃ ንሱ ሪና ተዓንተወት ምለክናልና ማለት ጨጨራ እውን እኮ ሰጓይ እውን ኣብ ጉድጓድ ይኣቱ እዩ ካብኡ ጭዕንዶም ኣቃፂልካ ትክእት ይኻሉ ድማ እንደገና ካብቲ ጉድጓድ ከምለት ይወፅእ እዩ ተቆጥቂጡ እውን ይመቱ እዩ ማለት እዩ ስለዚ ሓደ ሓደ ግዜ ንሓደ ህዝቢ መራሒ ዘድልዮ ከም ጨጨራ ከይኸውን ኮይኑ ማለት እንታይ ማለት እዩ ሓሲቡ ፕላን ገይሩ ዝመርሖ የድልዮ ማለት እዩ ምምራሕ ማለት እሱ እዩ ምስ ህዝቢ ምሕሳብ ኣይኮነን ምምራሕ ማለት ወይ ትሕቲ ህዝቢ ምሕሳብ ኣይኮነን ምምራሕ ማለት ተረዲኽኒ ስለዚ ናፍቲ ቦታ ንሱ መስዋዕትነት ተኸፊሉ እዩ ምንም ሕቶ ይብሉ ንሱ ተዝቐነየ መስዋዕትነት ዝሞተ ሲቪልያን ዋላ ባይዘ ወይ ብዓፋር ዝነበረ ዋላ ብፀለምቲ ዝነበረ ተጋሩ ክሰለፉ ተገይሩ እኮ እዩ ተመጠዋት ሓይሊ ትግራዋይ ንትግራዋይ ማለት ሕዚ እኮ ሓንቲ ኣደጉ ብክልቲኡ ገፅ ክትርዳእ ትኽእለሉ ዕድል ኮሎ እዩ እዚ ቀሊል ኣይኮነ ስለዚ ንዚ ዘማእኸለ ሓንቲ ካብቲ ዘሕዝነካ ክፋል ኣብዚ ጉዳይ ናይ ትግራይ ዘሎ ፈፂንካ እቲ መርሕነት ኣብ ትግራይ ዘሎ ንፁር ዘይኮነ ስእሊ ሕጂ ኣብቲ ቅድሚት እውን ነጊርና ነርና እቲ አንክላሪቲ እቲ ዘይምንፃርሲ ከም ስትራቴጂክ ተወሲዱ ድዩ እንታይ እቲ ኤንድ ጎል ዕላማ ናይቲ ህወሓት ዝበሃል ዘሎ እንታይ እቲ ዕላማ ቅድሚ ሕጂ ተዛሪብናሉ ነርና ኢና ዕላማኻ ዘይምግላፅ ምናልባት ከም ስትራቴጂ ሕማቅ ዕላማ ይኮነ ብፍላይ ወታደራዊ እንታይ እቲ ናትካ ዕላማ እንተደይነጊርካ ነቲ ፀላኢኻ ኩሉ ግዜ ሃንደበትነት ክህልዎ ይኽእል እዩ ክንምንታይ ርሕቀት ክትከይድ ትኽእል እንታይ ክትሃርም ትኽእል ስለዘይትፍለጥ ግን ንህዝብኻ ድማ ከምዚ ሕጂ ንሪኦ ዘለና ኮንፊውዥን ይትፈጥር ኣብ ጎንኻ ድማ ዝስለፍ የለን ንኣብነት ኣብቲ ዝሓለፈ ኩናት ናይ ትግራይ ትዝክሩ እንድሕር ኮይንኩም እንታይ ነይርዎም ንፁርነት ናይ ዕላማ ነይርዎም ትግራይ ሃገር ትግራይ ትዕወት ትግራይ ገለ ክብሉ ከለዉ እቲ ባንዴርኦም ሒዞም ንፁርነት ነይርዎም ክሊር ዝኾነ ኤንድ ጎል ነይርዎም ስለዚ ክላሪቲ ስለ ዝነበሮም ህዝቢ ድማ ብዓቢ ደረጃ ኣብ ደገና ውሽጥን ኣብ ጎንቲ ናይ ትግራይ ሓይሊ ተሰሊፉ ነይሩ ክላሪቲ ኦፍ ፐርፐስ ይብሉ ነቲ ዕላማ ንፁርነት ኣሎ ገድሊ ናይ ህዝቢ ኤርትራ ተሪኻዮም ኩሉ ግዜ ንፁር ዝኾነ ዕላማ እንድሕር ኣለካ ኮይኑ ኩሉ ግዜ ህዝቢ ይኹን ሰራዊት ይኹን ካልእ ኩሉ ኣብ ጎንኻ ደው ክብል ይኽእል እዩ እቲ ዕላማኻ ንፁር እንተዘይኮይኑ ግን ከምዚ ሕጂ ንሪኦ ዘለና you will have trouble ኩሉ ግዜ ሽግር ኣለካ ንህዝቢ ኣብ ጎንኻ ንክትገብር ከቢድ ይክኸውን ከምዚ ኣብ ትግራይ ዝመስል ብዝተፈላለየ ፖለቲካዊ ምሕማስ ዝርከብ እንድሕር ኮይኑ ድማ ዕላማኻ እንተደይነፂሩ ድማ
كبير يكون الجن ساتهم علامات تنصيرهم كاب إثيوبيا كاب كله تنصلوتات كمصوم سلزغل دفرهم نجار كلهم يخل أيكلني يبلي جد دحر سلفان تاي ترفا بحال تاي تريفكا كم بارتي سريز كالو أن بدرونات غيرو قاتلكات رايو تي مدبوناتو سلدي تعامو زلم بر السوق غبر زغل كل غير ويغن بزعبه حوحات حليفنا نحلف اين خلينا كنزارب اين خلينا يقداس انتتم مرحنتناتهم زبحالو كل غزي بزعبه ايرترام سزاربي ما بزحلفه مقبي تزاري بنيرو انتايلو نيرو اسكز سمعو قلصيو نختنا نسلامن حقاو مفتحن كاب حقاون سلاماون مفتحي نلعل نزمتصون وي كفتخ مختنا قصليو حدا وسان مختنا كقصليو مختنا لو الاونت بمخبار كرغاغصي مختنا حدنت زبت تግራይን ሰራዊትን بزطناخر منغدي كنقصلوليناي وساننا زي يزغلص وساننا نحقاوي حق منغستاوي ناي زخللن ناي سراويت حق دنبن مسرت غيري توسينو بو مسرت كاخن كدينا كم تري وازي قداي زي مار رايو اچناني قوم نيرنتم مراحتنا بالصقنا بتوان تتذكروا تخينكم حدا كابتم اب افز مصد الزارب እግቤ ኃይሌ እጅ ብንሰጥ እኮ አይምሩንም ብሎ ሲናገር በሚዲያ ጓዶች ልከውልኝ ነበር። እኛ እንደ ምግቤ አይደለንም፣ አንክድም፣ አንሰብርም። ምግቤ ኃይሌ እኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥቷል። አታዝሲ አይሐፍርን ዲዩ ምግበይ ዲ ወላ ትግራይ ዲ ወላ ኤርትራ እኮ ቀደም መስኻ ከምዝሎሚ መነፀርን ገለን ከይገበርካ ከለኻ ማሪኾም ሒዞም ኣብ ልዕ ማስዮም ከፈንዮም ከም ስለዚ ሓደ ብሓደ ኢኻ ዘለኻ እንድሕር ጌርካዮ ኮይንካ ንዑ ቀዳማይ ነገር ንዑ ኣይማርኽካዮ ናብ ኩናት ኣይኮንካ ማሪኽካዮ ውዕል ፕሪቶሪያ ተባሂልካ ስለተፈራረምካ ይመፅያው ሃገሩ ስለዝኾነ ሃገርካ ይኮነ እንተልካ ካላርስቲ እዞም ሰባት እዚኣቶም ግን ፈፂንካ ናይ ታሪክ أثر يبلومن بزعبنا عدوم تمال زقات من دحردين تاريخ زي فلتو خينهم بزعبنا إيرتراك فلتو ويون كستفولي لنا مصباي ناتنا سنفنات راي كون زغل نزياتهم كتصبيهم يبلكان because they are just زياتري وازن لهم يمزي تمال مروخ زنبرا يابتعتيهم بعلاتهم ماريخهم متراي كيكونس مروخ نزنبرا همتيهم أبسراويت يتيهم ستان كم زركب زقبر وين سزي تدفرت ناتو ويون درجة كونتات ناتهم ناي بحكي زجرم يجن تكونتات كمسؤول زغنة بزح كتزارب ولا تخل نجر أيقونن. سلزي كابز قصيلنا أبزلو حرق لك كابتم كل إذا مسوق حاجة نسمعهم مسكه. هذا الجمل حاجة أيوة. لا يصير بنا تفكير له شيء شايفين إنسان. ما كان هذا الأسوار. بتسألني فراغاتي. زوار هو المقرر. بدي كده أيقونن بجنزبي. ስለዚህ ኣነ ትናይ ኢሳያስ ናይ ደግነፍ ዓብዲ ኣብ ከባቢ ናይ ዘይሕጋዊ ንግድን ከትብን ናይ ኩናትን ሽበራን ናይ ኩናትን ተሃዋክን ዋና መሳለጥያ ኮርፖሬሽን እዩ ካብዚ ድማ ብዙሕ ገንዘብ ይረክብ እዩ ስለዚ ፍፁም ተዋደድ እንተሎ ብነፃ ዝገብሮ ከይመስለኩም ናይ ባዕሉ ዕላማ ኳላ እንተሃለዎ ክምወሉ ዝገበሮ ታዕሊም ዝዘቕረቦት ይትን ደረጃ ገንዘብ ክረክበሉ ስለዚ ኣብ ኢትዮጵያ ኣብ ከባቢና ናይ ዞም ሓያላትን ሃብታማትን ጉዳይ ፈፃም ብምዃን ቀጥታዊ ወታደራዊ ግልጋሎት ተቕራቢ ብምዃን ስምወለሉ እቲ ዝለመዶ ኣብ ኩናትን ፀጥታዊ ዕግርግርን ቢዝነስ ምስራሕን ምስራሕ ክሰርሓሉ كبزات تريوم زلهم أكندا قدايوم أتوكير كامخاد التكونتات مسير ترى ذي الراغب كنسو ولا ون مسير ترى أنت تراغبه إرترا ديسايسيف رولوين وساني كونتات تساعتي اللان مغنياتو أرتكوينات تساعتا في سلو زي كونت جن كلها توم إليت ناي تقرايزو بحالو سأقامهم كندي أبزعبا قداينا يسأقامهم دزاربو وقداينا إرترا كزاربو يزقال لهم ምናልባት ኣብ ሚድያ እቲ ናይ ኤርትራን ተተዘሪብካ ጥራዩ ዝረኣየልካ ወይ እውን ኣቓልቦ ትረክብ ምክንያቱ ነቲ ጉዳይ ናቶም ብዙሕ ዝግደሰሉ ስለዘየለ ኢሎም ድዮም ከም ዝሓስቡ ክርዳኣና ይክእልኒ ግን ከም ንሪኦ ዘለና ብተደጋጋሚ ሓደ ዓይነት ባህሪ ኢኻ ትርኢ ዝደጋገም ስለዝኾነ ድማ የሰልችወካ በዓል እዚ
كل جزء كأن أنزربا كزاربو وتم كالو دما أبي إرترا زلون فقر ما فليز بلي كاسمرا التملسة عونم إرتراني يالو كإرترا موتات الشال موتات الشالم بتشاسعون يمملس في اللاجوتم يلون لجزء حتى التسوات حتى يوم ستين غنسمع ولا كويو ولا دير دعنا زلو دحان بس كان اسمعك ኃይሎች ክሬዲት ሊሰጣቸው የሚገባና በግልጽ መታወቅ ያለበት በዚህ ليس معكم مبزين تي زبنا كاسز بحال زناي فانو حدنت مسغبرو حد عبكال غير كابتن عبيت ما راح تخوينو زليو اناتو جنبار ما تزحيه لي كل غزي سلا زحيل ايرترا تحجزم سيرترا بقره بعد شرع زليو زبل كسلو مجد ما ايرترا خيدو كاب ايرترا كملس هيدلين يمزولو زلون بحر نسكي حلوي فانو بل زبلكم زلو وينا جود ازياتهم جود ايوداني زغونه موداتا نزيا سمعنا كن ودينا عينت يازيا زي انجينير ቃል ሓደ ካብቶም ዝብልዑ ናቶም እዩ ኃይሎች ክሬዲት ሊሰጣቸው የሚገባና በግልጽ መታወቅ ያለበት መጥፎ በሆኑ ጊዜ አስቸገሩን ጊዜ እስካሁን ባለችው ሰዓት ድረስ ታግለናቸዋል መሳይ ምንም ጥያቄ የለውም አይደለም ፋታችን ነገር ግን ያን ባላቸው ጊዜ አማራን አብረን እንውጋው ሲላቸው አንፈልግም ብለውታል አማራን አብይ መውጋት እርግጥ ነው አይደለም ግን አማራን በመውጋት ረገድ የትግራይ ኃይሎች አልተባበሩት ያ የሆነው የትግራይ ኃይሎች ጊዜያዊ ቅሬታ ስለሌላቸው አይደለም የአብይ ትናንት ከመሃላቸው የወጣ ኩታራ መጫወቻ ሆነው ከአማራ ህዝብ ጋር በዘላቂው መጣላት እንደሌለባቸው ትምህርት ስለወሰዱ ነው ለዚህ እውቅና መስጠት ያስፈልጋል በሌላው ግን ደግሞ በተግባር ያየነው በኤርትራ ላይ ጦርነት ለማወጅ ጠዋት ማታ ያለ መታከት እያወራ እንደሆነ አይተናል አይደል በኤርትራና በትግራይ በኩል ያለውን ቁስል ተጠቅሞ ኤርትራን ለመውረር እንደፈለገ ወታደሮቹ እሱም ፖለቲከኞችም የፌስቡክ እንታይ ዝብል ዘሎ ንተጋሩ ብፍላይ ንህወሓት ድማ ኣኽብሮት ክንቦም ዘለና እዩ ዝብል ዘሎ ኣብቲ ግዜ ዝተዳኸሙሉ ወይ እውን ብሕማቕ መንገዲ ተዳኺሞም ላብ ዝነበሩ ኣቢ ልዕሪ ውዕል ፕሪቶርያ ንኣምሓራ ንክሃርም ሓግዙኒ ኢልዎም እዩ ሽግሮምን ከምኡ እውን ቅኢምታ ስለ ዝነበሮም ፅልእ ስለ ዝነበሮም ኣብ ልዕሊ ኣምሓራ ክገብርዎ ዘይክእሉ ወይ እውን ረብሓ ይነበሮውን ማለት ኣይኮነን ግን ምስ ኣቢ ኮንካ ንኣምሓራ ብምህራም ኣብቲ እዋን እቲ ፅባሕ ንጎ እንታይ ክመፆም ከም ዝኽእል እዚ ኣቢ ዝበሃል ሎሚ ንዓታቶም ተጠቂሙ ከመይ ክጉሕፎም ከም ዝኽእል ስለተረድኡ እምበይ ኣይንሓብርን ንሕና ህዝብና ቆሲሉ የጃብ ኩናት ኣይናቱና ኢሎሞ ልክዕ ከምኡውን ንኤርትራ ክሃርመሎም ምስኡ ኮይኖም ንክሃርሙ ነቲ ዝነበረ ፅልኢ ተጠቂሙ ኣንፃር ሓትሕት ከበኣሶም ፈቲኑ ኣብኡ ናብዮም እዚ እውን ኣኽብሮት ክወሃቦም ይግባእ ሬኮግናይዝ ክንገብሮ ይግባእ ብምባል እዩ ዝምልስ ትኽክል ዘረባ እዚ ነዚ ኣስተውዒልካ እንድሕሪኻዮ ድማ ኩሉ ነገር በቦቱ ይሕዘልካ ካብዚ ሕጂ ናብ ናይ ኤርትራ ክንከይድ ኢና እስኪ ሓንቲ ቪድዮ ለንቀነ ዝረኸብኳ ከስማዓኩም Nationals living in Rwanda say they are satisfied with the way the government is making sure that they find it easier for them to work in the country, and they also commend the daily coexistence and good relations they enjoy with Rwandans. We have more of the details coming from Enora. ከም ዝትሪእዎ ዘለኹም ኤርትራውያን ተቐማጦ ናይ ሩዋንዳ ሓደ ኤርትራዊ ፖስት ገይርዋ ነይሩ ኤርትራውያን ተቐማጦ ናይ ሩዋንዳ በቲ መንግስቲ ዝገብረሎም ኩነታት ዕጉባት ምዃኖምን ፅቡቅ ዝኾነ ለውጢ ኣብቲ ቁጠባ ይገብሩ ከም ዘለውን ዝገልፅ ሪፖርት ኣምፅኦም ነይሮም እዚያስ ከስምዕዎ ድሓና ኤርትራዊ is an Eritrean national who has lived in Rwanda for over 10 years, where he is engaged in construction activities. He has recently launched a construction project worth $20 million, which is being implemented in Gasabo district. Among the things he appreciates most is the good cooperation he enjoys with Rwandans, which led him to decide to settle permanently in Rwanda. Noticed that Rwanda was growing very fast. First time I saw Rwanda was 2007, and second time I came for my friend's wedding in 2011. And in these 4 years, what I saw was incredible. The country was growing very fast. It was expanding. So we kind of. Come to the Lomzi Ertrawi. ኣብቲ ዓዲ ኣብ ፅቡቅ ደረጃ ዝኸይድ ዘሎ ምዃኑን መጀመርያ 2006 ኣቢሉ ምስ መፀ ሽዑ ይርኢዋ ኣብ 2011 ንመርዓ ናይ ቤተሰቡ ምስ ከደ ድማ እቲ ዓዲ ከመይ ኢላ ብቕልጡፍ ከም ትምዕብል ዘላ ስለ ዝረኣየ ኣብቲ ዓዲ ክሰርሕ ጀሚሩ ከም ዝትሪእዎ ዘለኹም ብዙሓት ኤርትራውያን እዮም ኣብዚ ዝዛረቡ ዘለዉ We went back with a positive image of Rwanda. Good experience to work with, so it's
It's good. I mean, above all, I mean, for me, it's excellent. Rwandan education, specifically speaking of Kepler, what I can say is the degree, the Bachelor of Science. كم تريوم زلهم إيرترايان أبزع دزي أبي أستواص أيام زقبر زلوا سلزي بتحدى إيرترايان زم عبلون زقسقسون كن رخلنا حبني سمعنا حقوسي سمعنا بتخالد ما زي سقطات زي كم زي إيرترايان أبزع عدهم أنت عنت ورقة علوم بخمين نبرو نسقديفنا أب كم زي كنا تدواس ولزلوا كم زي عينة إنرجي كم زي عينة نقص قاسات أبعدنا كون دما تمنيتنا كله جزء وسن يبلون إيرترايان أبعدهم بزح نجر نخجبرو بفلا ينتنا دياسبورا أب هنسان أب حرشان أب تعسان أب كالن ولا فارما كونغل ولا أب بانكين كونغل أب كل كواس ولو زخلو من سيرترا درو كاب إسرائيل شدشان حنت ورح حديث الله كل جزء تصفاجر رأينا بعنا كابتن دسبيو بعد تصفاصل زخونكو حنت كابزا تزاربانا دانيل كل جزء كان ذكرى دما دسبلني لنا ولا تما وش تعدل له مرحتنا توم تهزبنا ولا دترفنا كلنا حنقبرا دمنا يعني I call it 80-20 8-10 مبزحة زربانا علالنا بزعبا قد هاجرنا خون كله بأرست بديه قدس 8-5 يحلو فيه سو كمان كريديت يده هذا اللغة 10-5 ناي مسألة الله يدبل الله مالتي ناي بحق ذكاة عنا مسائنا خميلي صباح تاعك تكون نزبليو جن 8 وحيدايو كله زعب حلو فيه قالي بمنيات مالتي تاريخنا 5 ينيرو قال اب تاريخ تمالت راحي بزعت السبب 8-5 تغيروا 7 كلتا تغيروا 7 كلتا 5 تغيروا 9 حدا 5 تغيروا 9 8 5 تغيروا 13 حدا 3 تغيروا بزوح معلت بزوح دكاتره نايتمالي حجر حانتا تا 8 نقبرها تاي مالتي 8 ناي مزاي دانيال أبز الزارب زلو جيجا قال لهم بجيجا ترجم ماسلة تقولوا 8 ميتاويت تاريخنا نقدفوا يبليلن تاريخنا مسرتنا إذا حجرنا يبزو كل نريز أنا تاريخنا خمفلت ألنا هنا قبلت أنا تاريخنا زي قداسي بلوس تاريخ لنا بزبلة من قد تسندد ما أبزق بوبوتا نولد ولده كنجرن كزربلون كخلالو period بزع بعزين زاربنا جين ماكينة كزور كلها أنت يبلو ندحرت كتري سبوكيه زلي كاتنا أشتو كلستاب كلتا زلوا مستياتين زلي نغد 100 جنيه بمولو كما يخازن الفيترو سلنتا مالتيو لك كما هي ود ما كيت كلا خلك كم ماكينه نغد نيخا زياده اكثر لك ندحريت موكسك هنا قال دحري انت مساله كي راها كيدا يتغلنا سلازي ندحري خا متعلقه كاب تاريخ درعك هنا قالو مسرت كدلدل كون دمان التاريخ ابزر بوتا حاولت تاطب ابتي ارتراب استفلا لي بوتا اكبرلو مزي مس بيت مذكرات بكل بوتا اكبرلو انا كويله نفس وقفت قاعد انا ارترا تاريخ يبعل سلازي ارترا بزح قرستات كل واي زقبا زقن مس غزي يزقبر حجي يكون مس غزي بزح انفستمنت ون سلازلي اتو كورونا قد قدميت كون خلالو ارترا نايزو كل استخفلا مسوعتي نايزو كل استخفلا جغننت نايزو كل تاريخ وصيت ناتا بلز هاجر ناخذ كونيا سلازي نابتا بلز هاجر نخنقبر معبلتن بلصقتن هاجر نخدقبر ابو اتوكيرنا زكا علنا هنقبر لنا حلمنان باغنا عندما نابو يخون اقوال منقدي غزي اينطف رايت علامه تاريخ يسند ام مصحفتي ام فيلمتات ام كله يسند جن كل غزي دما نقدميت كنحسب كنكلالنا بزعبو ديبيت كنقبر كنكلالنا يا تزرباناتو نعي بخم تردياتني ناتكم رديد دما اب تحت كسم ادلي ايلو مارس ابز غدي لايك مقبار شير مقبار يتومن حسابكم نقرفنا بالكم مزياخ قد فكم